ميغن واغا سانه لهيوتا غديفا حدش نهيوت ترغم نمقلاش نوت درنا تاتي او دما ناي بومبن فتشان بعلت مويا خوينا ريكس تاله خلوي حيزا اجاما نختوفي نو عراق تسدد او كينات زنوره مكراق تشجرن كلا مستخاغونا زي فلز نوره كلوا ريكس حيال فقر حيزا انا لو معنتي حقنيا زانتانا امونغو 7 كلون زلو متامانن معرغن دعمقو خمز خير كنرينا كسامو داتا سناي صنحيت فيلمنا جمر أو كل تشان حدن أو لندن مستخاو حد سرح نو حد سرح تكاير زنورة الدعاء اتنبر زنورة ميغن النبالت نايو مسديان سدران زنورة مكراخي أكل جن ميغن اتاناي كروا مسأز عويت محازقات موتامو نقرات زخفو يخونو نحوارو اتحاسو زنورة كل نقر طفئواون متسايا آيت المدا حدا معالت جن كاتو مرتبيت نقزانا تملستن كلا كل التوتادرات نا حدا مململ مأخل انتاعتو يترقمو المحج فتي محاسواتو زيت فلت فولي حسابي متسألا أو حيلتات مكلخال أمريكا أول كوينا نغطى قلقل وسينا نفط كامب خطأتن كلا دما هيوتا مولو نموري غير أزغط المعالتي أديان كيريئتا كل نوريتات ترنيفا نباست سكرمو أو سمين كارولاينا ناوزنوري وتادرات مسلت انتتاتي ميغن مسكالوت كم أزولو سلت انتي نوارح زتسنح أكالون حلناون استراتيجيكاون سلت اناتات مستوهاوا تمريقا نجزء نغط ملست الدالة أديا نفتنا يمرقا بروغرام كتمتسن كلا بتعمي أدونغا نيرا قولتا دما أفتا بزح مكرا حليفة نزعلت زوقعت قوالا زي كونس إساق موتن كلا كاو أمريكا منقست زوهاوا كحسات رح يتحسب زنورت بزح نكيت صنحت ميغن أفت خباوتات أمريكا زركو حدا كامب نغط حلت مدومو نجزء أدي أحديقا نفت كامب تخيد حدا مشيت جن ميغن مسكلته محازوتا لعل خدسوتي تخيل تسدمو نجزء قد كيدن كلا أما نقدي لعلمة أنشين تمتيوا خدشين أحد تساقعنا زنور داقو حفت تساقع اتزحزن نجر جن اتاتساقع نسا نايتوانا أزازي أوفيسيا نيرا حدو تادر كري أنكلو دما بتعمي نادر دمو كلاي معلت خوم زعينوتو نجر كتقبر ندحر دقا ترخيبا بسيب محرات كم زبار راي فرارحا جنزانا يحزت فقطاون نكي تاخد ساعتي تحلفن كافت علت سندحر نايتو متقدرات بومب فتشتن حليت نخلوات ياخلك خساو زولا مدك اسيومنات سرقت كم تسنح يفلتا ميغن بتقطعت نسو تناديدا نعقون قومت سرحا نغجمر نفت غلوات استعاتصو لحد تخيدمو حدا ريكس استواله جيرمن شيبرد زعينو تخيلو تركب ميغن دسيلوا نختجاو تحسيوانا حصورو تقرمو اتخيلو جن نخنقسا انا نوحي بفتنة قروان كله دنجيت اندحري تهدم أفتا سكن نسا مارتن استاهل أزاز نفتوش تأتمو نحا أزخون كالي سرح خمزلو نجيري توعا حزي مدك أستو مغلات أريقا سلزودقت كان كسيتوم زكالا خلال عوي جاكيت خدينا نافتو ميدا وطيا نايمت قعد ساعات الممدوم كتا كايدلوم تجدد مجمرات خلوي زليلو نميغن تخديناتو زنور جاكيت مبر نوع علي نقصان اتسلطان يملكت كون كله دما حدي قوانا قوية ملس اتغط علي سلطنا زهاتم سمحا سلزنوره ميغن اتجاكيت خدينا أفتو قولقوت قوية نيروا كن بسحزن منجدي اتحجز سلط انكالوي اتعنطو زفرارحا ريكس بال جيرمن شيبرديو جمدو توفتحو ملكت كواهون كله دما او كندت مكلا خلي مع كوراي نخسا ميغن ولا من ميت غورا على امبر تغارت خلي بتعم سلازنا ددا سنسرعت زلو منم زي بالكلو نخون اكتسلطنو توسن دحرزي نفت مارتن زبال حلافي اخيدا اسلطان غلون مخان انتاي كم زدل تحطو نسون حيالو أكلاو بقعتن لعلنا تخصخ إلى زلوها توكسا زي تسعت وتادرك تكون كب زلواني نقرا أما جمرة ولا غبت تنكوان تمثلو ميغن هالغنيا خوينا أكلاو بقعتن ناي تخصخ إلى تان ممعوال بزي مكراس كتسلت انت جمر نوارح كم جيلو دحر متنح اتمل ملاو زكايدو لفتنا معلتي ميغن تسعانت بممتع حليفات رايزي كونتس أمونغوتون كارو توادرتي زلع على وطئي تمتت دحرز ميغن اتوت إيتافليتا نمارتن غلوات مسلطان كجمر كم دلت نقرومو مجمريا كالوخي بجمر كم غير كم تقوصات صريون ختلمدي كازنا حيز كخت زاري خيلو جمر يقبلامو نايت إيت متحز خازنا تشكيما أبوزح بوتا تزور تجدد نفتم كالوت أخلوات مسلطان تحوسن كلاجن اتجمر كافتم أخلوات نخفتحين الجرومو حدا سلطاني نتريكس بحال حدا جنيا خبي فتح اللغم مكرن كله إدي نقصو اتسلطاني إدو سلستو قد عرفتي واتسمو ميغن نريكس نغتن كاخو عدل تراكب ميغن حقوست خوينا مقرغت ونافت مغازن تأتمو نفسو فورن خاطخت نقرون كلا هتسيمي سمعن بزي مقرات دمانا نوحلا يتصنح ميغن اتخلوي زاروان كي سمعه مقرغت ويداليتن نساعتات دماو قدمي اكوفيلات تصنح أما ترشا ريكس تسفى قرطمو زولو تغسمع فقالين يخوينو نفسو فوري أتي نساون أتيا مقوتو ومو بسنة سرعات مولعي جمر
ድሕሪ ዝተወሰኑ መዓልታት ሜገን ንሳን ካልኦት ኣሰልጠንትን ኣኽላዋት ቦምብ ምፍታሽ ናብ ዝላመደሉ ቦታ ይወሰዱ። እቲ ስልጠና ዝምራሕ ሳጅን አንድሩ ብዝተባሃለ ኣብ ኢራቅ እናተዋግአ ድሕሪ ምጽናሕ ነቶም ኣኽላዋትን ወታደራትን ንምስልጣን ዝተመለሰ ወታደር እዩ ነይሩ። ናይ ሜገንና ሬክስ ታራ ክኣክል እንከሎ ግን ክትምርሖ ዋላ እናሞከረት ናብ ዝተፈለየ ኣንፈት ሬክስ እናጎተተ ይርብሻ። ሜገን ጠጠው ክተብሎ ክትምኩር እንከላ አንድሮ ንኡ ሰዓብዮ ኣይትስሓብዮ ኣብ ከምዚ ዓይነት ኩነታት ንሱ ይመርሕ ኺኢሉ ይነግራ እሞ እታ ብምስጢር ሓቢእዋ ዝነበረ ቦምብ እውን ሬክስ ከም ዝረኸባ የፍልጦም። ድሕሪ እዚ አንድሩ ንሜገን ናብ ሓደ ቦታ ይጽዋዕ እሞ እዚ ኸይሉ እዚ ልዑል ቦምብ ኣሊሽካ ናይ ምርካብ ክእለት እዩ ዘለዎ፣ ግን ክልቲኹም ርክብኩም ዝሰጠ መኸውን ኣለዎ። እንተዘይኮይኑ ኣብ ዓውደ ኩናት ህይወት ብዙሓት ወታደራት ክጠፍእ ኢሉ ይነግራ እሞ እቲ ማዕዳ ተቐቢላ ኣብቶም ዝቕፅሉ መዓልታት ምስ ሬክስ ዝነበራ ርክብ ዝበለፀ ንምጥንካር ኩሉ ዝተኽኣላ ትገብር። ድሕሪ ዝተወሰነ ወርሕ ሜገንና ሬክስ ንዒራቅ ን7 ወርሒ ሙሉእ ኣብ ጎንቶም ካልኦት ኣሜሪካውያን ወታደራት ብፆቶም ንኽዋግኡ ይስደዱ። ኣብ ኢራቅ ክወጽሑ እንከለዉ ሜገንና ሬክስ ሪማንና እትበሃል ሓንቲ ብጸላእቲ ዝተመልአት ንእሽተይ ከተማ ይምደቡ። ኣብ ዝቕፅሉ ግሆ ኣዛዚኣን ምርሓያን ኮይኑ ምስ ዝጓዓዝ ሞራሌስን ቦምብን ካልኦት መሳርሕታትን ብምእላሽ ዝሰርሕ ከሉቺኮን ትፋለጥ። ንመዓልታት ኣብቲ ካምፕ ዝነበሩ ነገራት እናተውዓለ ድሕሪ ምጽናሕ ኣብ ጽርግያ መኻይን ንምፍታሽ ምስ ዝወፁ ወታደራት ቦምብ ብምእላሽ ንኽትሕግዝ ትስደድ። ኣብኡ ክበጽሑ እንከለዉ ሓደ ሰብኣይ ምስ ወዱ ብመኪና እንትጓዓዙ ጠጠው ንኸብሉ ይእዘዙ እሞ ሜገን ምስ ከልባ እታ መኪና ዝኾነ ዓይነት ተተኳስ ተሃሊዋ ክፍትሹ ይንገሮም። እታ መኪና ብደንቢ ገይሮም ድሕሪ ምፍታሽ ሬክስ ዝረኸቦ ነገር ስለ ዘይነበረ ንኽኸዱ ይፍቀደሎም። ቅድሚ ምኻዶም እታ መኪና ዝነበረ ቆልዓ እቲ ኸብሊ መን እዩ ሽሙ ኢሉ ይሓቶም እሞ እቲ ኣዛዚ ስቑኢልካ ናብ መኪናኻ ተመለስ ኢሉ ይነግሮ። ግን ሜገን ጽቡቕ ትገብር ዘላ መሲልዋ ሬክስ ኢላ ትነግሮ እሞ እቲ ኣዛዚ እዚ ክሰምዕ እንከሎ ብጣዕሚ ይናደድ። ናብ ሓደ ፀግዕ ፀዊዑ ድማ እንድሕር ደኣ ናይቲ ኸልቢ ሽሙ ነጊርክዮ ነቲ ኸልቢ ናብ መፃወድያ ንምእታይ ክትጥቀምሉ ይኽእሉ እዮም ኢሉ የጠንቅቓ። ሜገን እውን ጥፋታ ተረዲእዋ ድሕሪ ሕዚ ከምኡ ዓይነት ነገር ከም ዘይትደግም ይቅርታ ሓቲታ እቲ መዓልቲ እውን ብሰላም ይውዳእ። ምሸት ንካምፖም ክምለሱ እንከለዉ ሜገን ብናይ ሬክስ ስራሕ ብጣዕሚ ኣኾሪዓ ነይራ። ናይ ግዳይ ሰዓቶም ንኽወድኡ ዋላ 7 ወርሒ ይትረፎም ደኣ እምበር ንገዝኦም ብሰላም ከም ዝምለሱ ድማ ቃል ተኣትየሉ። ኣብቶም ዝቕፅሉ ኣዋርሕ ሬክስና ሜገን ብዙሓት ናይ ፈተሻ ስራሕቲ ይሰርሑ። ኣብ ዕረፍቲ ሰዓቶም ግን ምስልጣንን ርክቦም ምጥንካርን ፈጺሞም ኣይቋርጹን። ሜገን ልዕሊ እቶም ካልኦት ወታደራት ንሬክስ ብተደጋጋሚ እያ ተሰልጥኖ። ኣብ ኢራቅ 3 ወርሒ ምስ ሓለፉ ሜገን ኣብ ማእኸል ለይቲ ንሓደ ፍሉይ ልእኽቶ ካብ ምድቃሳት ትጽዋዕ። ከም ሜገን ዝበሉ ናይ ቦምብን ፈተሻን ሰብ ሞያ ወታደራት ኣብ ናይ ኩናት ኦፕሬሽን ክሳተፉ ፈጺሙ ይፍቀደሎም ነይሩ። ግን ኣብቲ ሰዓት መጥቃዕቲ ወዚሕዎም ቁፅሪ ወታደራቶም ውሑድ ስለ ዝነበረ ሜገን ምስኦም ንኽትከይድ ትግደድ። ሜገን ኩሉ ንብረታ ኣኪባ ንሬክስ ሒዛቶ ናብ መኪና ይስቀሉ እሞ ናብ ሰሜናዊ ኣንፈት እታ ከተማ ይኸዱ። ኣብ ዝተወሰኑ ገዛውቲ በፂሖም ሓደ ብሓደ ዝኾነ ዓይነት ተተኳሲ ፈንጅን ካልኦት ተመሳሰልቲ ነገራትን ከይህሊ ምፍታሽ ይጅምሩ። ቁሩተይን ከይጸንሑ ኣብ ሓደ ገዛ ሓደ ሲቪልያን ይረኽቡ እሞ ዝተወሰኑ ሕቶታት ክሓትዎ ይጅምሩ። እቲ ሰብኣይ ግን ኣንጻር ኣሸበርቲ መንግስቲ ኣሜሪካ ከም ዝሕግዝሎን ከም ተጠርጣረ ስለ ዝረአይዎ ተጋጊዮም ምዃኖም ይነግሮም። ግን እቲ ኣዛዚ ዘረባ እዚ ሰብኣይ ምንም ኣይኣመኖን። ነቶም ወታደራቱ ድማ ናብ ውሽጢ ገዛ ኣትዮም ንኽፈትሹ ይእዝዞም። ኣብ ውሽጢ ምፍታሽ ክጅምሩ እንከለዉ መንጸፍ ጥራይ ዝመልአት ሓንቲ ዓባይ ክፍሊ ይረኽቡ። እቶም ወታደራት እንታይ ምዃኖም ክሓትዎ እንከለዉ ኣብ በዓል ሰዓት ንምስጋድ ዝጥቀሙሉ ሽራዕ ምዃኑን ክንዲ ዝኣክል ብዙሕ ዝኾነ እውን ንምሉእ ስድርኡን ቤተሰብን ስለ ዝኾነ ምዃኑ ይነግሮም። እቲ ኣዛዚ ሓደ ብሓደ ኩሎም እናልዓለ ንኽፍትሾም ይእዝዞሞ እቲ ሰብኣይ ቀስ ብቐስ ምልዓል ይጅመር። ምንም ነገር ከም ዘየለና ነገረ ድማ ሓደ ኣርማድዮ ይኸፍተሎም። ግን ሬክስ ፈጺሙ ክዓርፍ ኣይከኣለን። ሜገን ተጠራጢራ ምእላሽ ንኽጅምር ትእዝዞ እሞ ኣብ ዝተወሰኑ ቦታታት እናሽተተ ድሕሪ ምጽናሕ ኣብ ጥቓ ሓደ መንደቕ ጠጠው ይብል። ብድሕሪቱ ዝተሓብአ ነገር ከም ዘሎ ድማ ምልክት እዩ ነይሩ። ከልዕልዎ እንከለዉ ብዙሕ ተተኳስን ፈንጅታትን ይረኽቡ እሞ እቲ ሰብኣይ ከም ምልእት ክምክር እንከሎ ብቶም ወታደራት ተታሒዙ ንምርመራ ናብ ካምፖም ሒዞም ይወስድዎ። እቲ ልእኽቶ ክውዳእ እንከሎ ሞራሌስ ንሜገንና ሬክስ የመስግኖም። ምክንያቱ ሳልኦም ማንም ወታደርን ከይሞቶም እቲ ልእኽቶ ወዲኦም እዮም። ሰንክታ ምሸት ንሳ ድማ ሜገንና ሬክስ ብቡሉእ ቦጠሎኒ ክኽበሩን ክፍተዩን ይጅምሩ። ሓደ ምሸት ግን ሜገንና ሞራሌስ ካርታ እናተጫወቱ እንከለዉ ከመይ ናብ ውትድርና ህይወት ከም ዝኣተየት ይሓታ እሞ እቲ ሓዘን ዝተመልአ ጸልኦ ሕሉፋን ምምላጥ ከም ዝኣተየት ትነግሮ። ኣብ ኢዳ ጄስ ዝብል ውቃጦ እውን ይርኢ እሞ መን ምዃና ይሓታ። ሜገን ድማ ንሳ ከም ሓፍታ ትቐርባ ካብ ቁልዕነታ ጀሚራ ዝበለፀት ዓርካ ዝነበረት ጓል ምዃና ትነግሮ። ኣብ ሓደ ምድላው ግን ብዙሕ መስተና ሰተያ ልዕሊ ዓቕመን ኮይኑ ክልቲአን እውን ይስሕታ። ድሕሪ ዝተወሰኑ መዓልታት ኣብ ኮማ ምጥናሕ ሜገን ደጊማ ትነቅሕ። ሜገን ግን ብዘሕዝን መንገዲ ትመውት። ካብቲ ግዜ እሱ እንዳሓር ዓርካ ዝሞተሉ ጥፍኣት ናታ ኮይኑ ስለ ዝስማዕ ነበረ ደጊማ ህይወት ንምጅማር ናብ ውትድርና ከም ዝኣተየት ትነግሮ።
كمزي لستوسنة جيزي حلفمو ميغان ريكس أو عراق شدشت ورح حليفهم نا أمريكا نخملسو حنتو ورح تراي تريفاتهم حدا تسرقان مفتاش نا حدا بوتا يخدو كلمتان عبيت تشكركرت محلفن ريكس بومب خيهل لنا فتش يتصنحمو تطو كويلن كله ميغان انتاي كم استفتر نمرأيك تكرون كلا أو دحر تحج نستقط أما بومب تراكب بتون كالوتو تادرات نخيقرو بيدا ملكت هو ممو دقيمان بتصوتا تدحنهم ميغان ريكس لعلمة أن يفوتو سلازنورو موراليس نحاد حدا غنيا الأخطو نخيد فغادا على خوين انتلو ميغان ريكس انتخدو خمز حيش نجيرو ندحريت يترفو نستو السنة رحقت ناتوك عزو دحر متصنح يوردمو ريكس سروح يجمر الناشطة تتصنحو تطو كولن كلو نايبون بملكت مخانة فالتمو توم وتعدرات نخيقروا بانديرات تخللا نخلته نوحت ساعات كمزيلو من ناس روحو دحر متصنح ميغان ريكس نخعرفت فقدالو እናተጽበዩን ከለው ግን ሓንቲ መኪና ብፍጥነትና ተቀርቦሞ እቶም ወታደራት መሳርሖም ተጠቂሞም ይጽበዩ ግን እታ መኪና ስለዘይቋረጸት ከም መጠንቀቕታ ጥይት ናውጥቁ ይተኩስሉ እታ መኪናውን ጠጠው ትብልሞ እቲ ሹፌር ቦምብ ከም ዘይብሉ ንምርኣይ ክዳውንቱ እናቀልዐ እቶም ወታደራት ንኹመጽዎ ደቂሱ ይጽበ እቶም ወታደራት ኣሲሮም ኣብ መሬት የቕምጥዎሞ እቲ ኣዛዚ ሜጋን ሬክስ እታ መኪና ቦምብ ከየላ ንኽፍትሽዋ ይጽውዖም ቀሲሎም ናብ ኣናቀርቦም ከለው ግን ኣብ ጥቆም ዝነበረ ቦምብ ይፍንድእሞ ክልቲኦም ናብ ሓደ ጎኒ ይነጥሩ ميغان مزراو تسأينوا إزناون تتأمم ريكس دحاندي نمر أينا قلنا تفحقو دحر متصنحون إتوم وتعدرات العلوم نا حكمنا يوصلوهم دحرستو السنة جيزة ميغان تحومو نا مزراون مسمعان كألتاوني من لسلا اتأزازون تتفتشون كلهم منتاي اتابون بزيرخوكم عيلي حتى حدو تعدر نفط بوتا غير خفتشين كلوغن اتستفنجرة تغبار بومب زي كونس سوات برحقات بجامد زقطات روز نور عن فنج مخاني فالد اتجامد كختلوان كلون او طقوم ناو زنوره روتين ساعات النام رح يرقومو اتمتقعتي نعان نريكس ان مقتال استجوره فولي اوبريشن من باري فلطو مخنياتون دحر راسهم تقاتلهم اتون كالوت وتعدرات نتستقبر بومب خرخولو زخولو منقدي كهليومن دحرزي اتوم وتعدرات اتن هنصاتات نمفتاش እናተዳልዩ ሜጋን እንትኸሉን ናብ ካምፕ ንኽምለሱ ይዝዝዎም ግን ሜጋን ኣብ መንገዲ ካልኦት ቦምብታት ክህልዩ ስለዝኽእሉ እንከፈተሸሎም ከም ዘይትምለስ ትነግሮም ድሕርዚ ኣብቲ ህንፃ ምንም እንቅስቃስ ዋላ ይንበር ንምፍታሽ ሜጋንና ሬክስ እናመርሕዎም ቅስናውሉ ይቐርቡ ሜጋንና ሬክስ ኣብ መንገዲ ብዙሕ ቦምብታት እዮም ረኺቦም እቶም ብድሕሪቶም ነሩ ካልኦት ወታደራት ንኸይረግፅዎ ባንዴራ ምልክትና ገበሩ ድማ ይቕፅሉ ከም ዝናበሉ ብጥንቃቐ ናብቲ ሰብ ዘይብሉ ዝመስል ህንፃታት ይወፅሑ እተን ክልተ ክፍልታት ምንም ከም ዘይብለን ድሕሪ ምርግጋጽ ናፍታ ሳልሰይቲ ክፍልና ኣተዩ ይጸንሑ ኣብ ልዕሊ እቲ ህንፃ ድማ ብዙሕ ናይ ቦምቢ መሳርሕታትን እታ ሬክስና ሜጋን ዝተወቅዑላ ቦምቢ ንምውላዕ ዝተጠቀሙላ ካልኦት መሳርሕታትን ይረኽቦሞ እቲ ኣሸባሪ ኣብ ቀረባ ከም ዘሎ ርግፀኛታት ይኾኑ ድሕሪዚ ሓደ ካብቶም ወታደራት ናብ ሓደ ጫፍ እቲ ህንፃ ክኸይድ እንከሎ ሬክስ ብዘይ ምቁራፅ ይነውሕሉ ሜጋን ድማ ጠጠው ክተብሎ ትሞክር ኣብ መጨረሻ ግን ብቦርሱ ስሒቡ ናብ መሬት የውድቆሞ ብርሕቀት ሓደ ሸባሪ ፓዙካ ተኩሱ ንኽልቲኦም ይስሕቶም ሬክስ ኣፍታ ትክክለኛ ሰዓት ተዘይውድቆ ነይሩ ጎሜዝ ብሂወት የሚተረፈን ብርሕቀት ብዙሓት ኣሸበርቲ ክተኩሱሎም ክጅምሩ ከለዉ እተን መኻይን እናተንቀሳቐሳ ሽፋን ይገብራሎም እሞ ሜጋንን እቶም ካልኦት ወታደራትን ካብቲ ቦታ ንምውፃእ ይጓየዩ ካብቲ ህንፃ ንኽወፁ ቁሩቴን ተርፎም ግን ሙሉእ ንሙሉእ ይፍንጀር እሞ ተንሸራቲቶም ይወፁ ቁሩቴ ድሕሪ ምዕራፍ እቶም ካልኦት ወታደራት ብተኹስን ትሽፍኑላ ሜጋን ንሬክስ ሒዛቶ ናፍተን ኣብ ቀረባ ዝነበራ ተዋጋእቲ መኻይን ክትኣቱ ትሞክር ግን ንሬክስ ምስ እትየቶ ከይተሰቐለት ሮኬት ኣብ ጥቓ ይዓልም እሞ እውን ኣስሒታ ናብ መሬት ትወድቕ ጥይት ብኩሉ ኣንፈት እናሓለፈ ዋላ ይጽናሕ ሬክስ ካብ መኪና ወሪዱ ንሜጋን የተሳእሞ ናብ መኪና ተመሊሳ ክሳብ ትስቀል ጠጠው ኢሉ ጎና ይጽበ እታ መኪና ንቶም ካልኦት ወታደራት ክትሕግዝ ምንቅስቓስ ክትጅምር እንከላ ሜጋንና ሬክስ እናጎዩ ይርክዋ እሞ ይስቀሉ ድሕሪ ነዊሕ ጉዕዞ ናብ ካምፖም ይምለሱ እሞ ሜጋን ናብ ሕክምና ንኽትውሰድ ሄሊኮፕተር እናተጸበየታ ትጸንሕ ሜጋን ዋላ ብኸቢዱ ተጎዲኣ እንከላ ምስ ሬክስ ክትጸንሕ ከም እትደሊ ብተደጋጋሚ ትነግሮም ግን ሞራሌስ ባዕሉ ከም ዝንከባኸቦ ቃል ምስ ኣትየላ ናብ ሕክምና ንኽትከይድ ፈቓደኛ ትኾን ናይ ኩነት መከራ ድሕሪ ምርኣያን ካብቲ ትፈውቲ ዓርካ ምፍላያን ብጣዕሚ ሕዚንዋ ዝነበረ ሜጋን እናኸየት ናብ ሄሊኮፕተራት ትስቀል እሞ ትኸይድ ድሕሪ ዝተወሰኑ ሰዓታት ሓደ ዶክተር ናብ ጥቓ ይመጽእ እሞ ብትፈንጂ كور إذن خطوجودي نيريو جن كحويو جن أكلون حلناهم بسلا خصات ترسعي سلستورحي كوزغون يكون عينة الأختات تعرف كم زلوا ينقرا جزاخ حلف انكلو كريسماسي أكلمو ميغان ناو كتمو أبا أير تملس قالو بيوت سلزرقايا حقوس نورو أي قبلامو إناو خي حقوا يكون دا أمبر أو كريسماس معلتو على نخعرف سروحو سلزي فقدلو مسادي أحد يقوا ناو سروحي خيد ميغان مسوالة دوالق تصنحي تدله لعل خلو زربشان ورينا جرجن كوريكس مفلايو تجنيقة ريكس كم زلو نمحتات ناو كامبات دول مو جنا غاو عراق كم زي تملسي نقروا بتسمع زنا رجن كنفر حند ما زوا أسيخون
ድሕሪ ዝተወሰነ ግዜ ናብ ካምፕ ክትመለስ ይፍቀደላ እሞ ኣብ ወቕቲ ተፅሕን ከላ ኣዛዚኣ ኣንድሩ ይቕበላ። ኣብ ዕራቕ ዝገበረቶም ጅግንነት ዝተመልኦ ስራሓት ሰሚዑ ስለ ዝነበረ እውን ብተደጋጋሚ የመጉሳ። ድሕሪ እዚ ሬክስ እውን ካብ ዕራቕ ተመሊሱ ስለ ዝነበረ ተሓጒሳ ክትረኽቦ ናብ ጎየት ትኸይድ እሞ ሬክስ እውን ንዓኣ ብምርኣዩ ሕጉስ ይኸውን። እሱ ኢዱ ተጎዲኡ ስለ ዝነበረ ክሳብ ዝሓዊ ከዕርፉ ነይርዎም። ሜገን ንዕኡና ተንከባኸበት ኣብቲ ካምፕ ዝመፁ ካልኦት ተኽለባት ብስልጣና ትቕፅል። ልመዓልቲ ናብ ክፍላ ክትምለስ ከላ ብዙሕ መልእኽቲ ዝተፃሓፎም ካብ ሞራሌስ ዝተሰደዱ ዕምባባታት ትረክብ። ድሕሪኡ ኣብ ሓደ ቦታ ትረኽቦ እሞ ብሂወት ምምላሱ ሕጒስዋ ሓቂፋቶ ናብ ክፍላ ተኣቲ። ክልቲኦም ርክብ ድማ ካብ ብፆት ዝሓለፈ ይኸውን። ግን ድሕሪ ዝተወሰኑ ዋርሕ እታ ኣንድሩ ዝበሃል ምሳኣ ዝንቀሳቐስ ዝነበሩ ወታደር ከልቡ ካብ ሓደጋ ንክሕሊሉ ሂወቱ ሓደጋ እትዩ ከም ዝሞተን እቲ ብሩኖ ዝበሃል ከልቡ ኢዱ ንክሓጎየሉ እናተፀበየ ምስ ካልኦት ሰባት ምንባር ንክላመድ ናብቲ ካምፕ ከም ዝመፀን ይሰምዑ። ግን ሜገን ብርሕቐት ክትሪኦ ከላ ብሩኖ ገለ ሰብ ዝእልሽ ነበረ ይመስል ምዃኑ ተስተውዕል እሞ ኣዛዚኣ ማርተን መፅኡ ኣብ መንጎ ሓደ ወታደርን ከልቡን ዘሎ ርክብ ልዕሊ መጠን ሓያል እዩ። ብሩኖ እውን ክሳብ ዝመውት ንኣንድሩ ምእላሹን ምፅባዩን ከም ዘየቋርፅ ይነግራ። ሜገን እዚ ድሕሪ ምስማዕ ንነዋሕቲ መዓልታት ብሓሳብ ትውጠር። እዚ ናይ ወታደራዊ ህይወት ክትቅፅሎ ስለ ዘይደለየ ድማ ናብ ኣዛዚኣ ማርተን ትኸይድ እሞ ኣብ ህይወት ሓድሽ ትርጉም ክእልሽ ስለ ዝደለኹ ናይ ስንብት ወረቐት ፀሓፈለይ። ግን ንሬክስ እውን ካብዚ ናይ ኩናት ሓደገኛ ህይወት ከውፅኦ ስለ ዝደሊ ሒዝዮ ንክወፅእ ፍቐደለይ ኢላ ትሓቶ። ኣዛዚ ማርተን ንሳን ከልባን ኣብ ኩናት ዓብዪ ፅዕንቶ ዝፈጥሩ ኣድለይቲ ወታደራት እንኳ እንተነበሩ ንክሰዳ ፍቃደኛ ይኸውን። ቅድሚ እዚ ግን ጥዕንኡን ኩነታቱን ከመይ ከም ዘሎ ክፍተሽ ስለ ዝነበሮ ናብ ሕክምና ተወስዶ። ሬክስ እቲ ኣቕፉ ዝነበረ ሓጭን ምቾት ስለ ዝኸልኦ ምንቅስቓስ የቋርፅ ነይሩ። እቲ ሓኪም ድማ ሬክስ ካብ ውትድርና ንክወፅእ ድልዎ ኣይኮነን ምግልጋሉ ቅፅል ኣለዎ ዝብል ወረቐት ትፅሕፍ። ሜገን ካብ ከልበይ ንኸይፍለ በጃ ክትፅሑፍ ንሱ ጥፍእዮ። ኣነ ክወፅእ ከለኹ ንሱ ኩናት ምግልጋሉ ክቅፅል እዩ ኢላ ትሓታ። ግን እታ ዶክተር ፈፂማ ኣይሰምዐታን። ሜገን ብሓዘን ተመሊኣ ናብ ኣዛዚኣ ማርተን ትምለስ እሞ ሓገዝ ትሓቶ። ኣዛዚ ማርተን ግን ርኩብኩምን ፍቕርኩምን ሓያል ዋላ ይኹን ደኣ እምበር ሬክስ ንኩናት ዝሰልጠነ ከልቢ እዩ። እንድሕር ደኣ በዚ ኩነታት እዚ ሒዝክዮ ናብ ናይ ሲቪላት ዓለም ከድኪ ሓደገኛ ይኸውን። ኣብ ጥቕኡ ንፀንሐ ማንም ሰብ ከጥቅዕ ይኽእል እዩ። ስለዝኾነ ኣነ ምንም ክሕግዘኪ ኣይክእልን። ግን ቅድሚ ደጊሙ ንዕራቕ ምኻዱ ንኽትሰናወትዮ ክፍቕደልኪ ኢሉ ይነግራ እሞ ንዒንታ ምንባዕ ይጅምር። መማርፅ ዘይነበራ ሜገን ፈቃደኛ ትኸውን እሞ ንሬክስ ተሰናዊታቶ ገዛኣ ትምለስ። እቶም ዝቕፅሉ ዝተወሰኑ ዋርሕ ንሜገን ብጣዕሚ ከበድቲ ነይሮም። እዚ ኸይኣክል ግን ሞራሌስ ን51 ወርሒ ዝኣክል ውትድርና ንኸገልግል ይፍርም እሞ ኣብ መንጎኦም ሓያል ምፍላይ ክፍጠር እንከሎ ሜገን ዝበኣሰ ትሓዝን። ቀትርን ለይትን ኣብ ገዛ ደቂሳ ትሕልፎ ስለ ዝነበረት ኣዲኣ ትጭነቕ እሞ ክንዲ ሬክስ ከዘናግዐኪ ኢላ ሓደ ንእሽተይ ከልቢ ተምፅላ። ሜገን ብዚ ተግባር እዚ ብጣዕሚ ትናደድ። ኣነ ኩናት ዘሕልፍክዎ ፈፂምከ ይክርደአክን ሬክስ ትክእ ከልቢ ድማ ፈፂሞ ይክህልን ኢላ ነዲኣ ትበኣሳ። ኣዲኣ እውን ብጣዕሚ ትኹሪ እሞ ኣብ ገዛ ምንም ከይገበርኪ ደቂስካ ካብ እትውዕሊ ኪድ እንዶ ስራሕ ኣለሽ ኢላ ትኹሬላ። ሜገን ድማ ብዘረባ ኣዲኣ ተናዲዳ ንብረታ ብምጥርናፍ ናብ ኣቦኣ ተመሊሳ ትኸይድ። ግን ኣብ ናይ ኣቦኣ ገዛ እውን ሰላም ኣይረኸበትን። ንሬክስ ምንፋቓ ኸይኣኽላ እቲ ኩናት ሰዓት ይስማዓ ዝነበረ ድንጋፀ ሕጂ እውን ኣይወፀላን። ሓደ ለይቲ ናይ መኪና ኣላርም ክውላዕ እንከሎ ካብ ምድቃሳ ተሲኣ ናብ ጉየት ትኸይድ እሞ ኣቦኣ ካብ ገዛ ንኸይወፅን ናብታ መኪና ንኸይቐርብን ትነግሮ። ሜገን እዚ ትብል ዘላ ከምተን ኣብ ዕራቕ ዝነበራ መኻይን ቦምቢ ዝተገጠማ ስለ ዝመሰላ እዩ። ኣቦኣ እንታይ ከም ዝፍጠርሎ ተረዲእዎ ንኸረጋግዓ ዝተኽኣሎ ይገብር። ግን ኣብ ዝቕፅል መዓልቲ ሓደ ከልቢ ኣብ ውሽጢ መኪና እናነብሐ ክትሰምዖን ከላ ዝተዓፀየን ዝሞቖን መሲልዋ መኪና ቢትሮ ክትሰብር በትሪ ሒዛ ትቐርብ። እቲ በዓል ዋና ናብ ጉያ ይመፅእ እሞ ንስኺ ዕዲት ኮንኪ ኢኺ እምበር ከልበይ ፅቡቕ እዩ ዘሎ ኢሉ ይበኣሳ። ሜገን ሓገዝ ከም ዘድልያ ስለ ዝፈልጠት ድማ ምስ ካልኦት ካብ ኩናት ዝተሰናወቱ ወታደራት ኣኼባ ምግባር ትጅምር። ብዛዕባ ስምዒታ ክትነግሮም እንከላ እውን እቲ ከልቢ ፍቕሪ ከይተፀበኻ ምፍቃር ከም ዘላመዳን ብጣዕሚ ከም ዝናፍቐቱን እናነገረት ትበኪ። ግን ዋላ ዝኹሉ እናገበረት ሜገን ኣብ ገዛኣ ደቂሳ ምውዓልን ምሕዛንን ኣይቋረፀትን። ኣቦኣ ይሪኣ እሞ ናብ ክፍላ ብምኻድ ኩሉ ነገርካ ጠፊእካ ትርጉም ዘይብልካ ኮይኑ ክስምዐካ እንከሎ እንታይ ከም ዝመስል ብደንብ ገይረ ይፈልጦ እየ። ግን ንስኺ ወታደር ኢኺ ኣብ ዝኾነ ይኹን ሰዓት ክትሓዝንን ሞራል ክወድቐይና ይግብኦን። ደጊም ክትለዓሊ ህይወት ክቐፅል ኢሉ ይነግራ። ግን ሜገን ብዘይ ሬክስ ህይወት ክትቅፅላ ከም ዘይትኽእል እናኸየት ትነግሮ። ግን ኣቦኣ ክሳብ መጨረሻ ምስኡ ንምዃን ክትቃለስ ከም ዘለዋ ይነግራ እሞ ብታሕጓስ ተመሊኣ ኣብ ገዛ ካብ መውዓል ወፂኣ ስራሕ ትጅምር።
ናፍቲ ካምፕ መዓልታውን እናደወለት እውን ብዛዕባ ሬክስ ሓበሬታ ትእልሽ መልሲ ዋላ ተዘይረኸበት ፈፂማ ኣይተቋርፅን ነይራ እዚ እናገበረት ዝተወሰኑ ዓመታት ድሕሪ ምፅናሕ ከምቲ ዝተለመደ ኣብ ስራሓን ከላ ካብቲ ካምፕ ይድወለላ እሞ ሬክስ ካብ ውትድርና ክሰናበት ምዃኑ ይነግርዋ ብጣዕሚ ሕጉስቲ ትኸውን ግን ሓጎሳ ብዙሕን ከይፀንሐ ሬክስ ኣሪጉ ስለ ዝኾነ ሓደገኛ ሕማም ሓሚሙ እዩ ተባሂሉ ስለ ዝጥርጠር እውን ክቕተል ይኽእል ምዃኑ ይነግርዋ እሞ እዚ ጠጠው ንምባል ሜገን ብዙሕ ፃዕርታት ትገብር መጀመርያ ቻክ ቺመን ዝተባሃለ ከንቲባ ከይዳ ብዛዕባ እቲ ጉዳይ ተዛረቦ እሞ ፍልጥቲ ጅግና ስለ ዝነበረት ንኽድግፋ ፈቃደኛ ይኸውን እቲ ጉዳይ ኣብ ሃገር ኣሜሪካ ዓብዪ ርእስቲ ይኸውን እሞ ናብ ብዙሓት ናይ ቴሌቪዥን ፕሮግራማት እናተፀውዐት ታሪኻ ንኽትነግር ትዕደም ሰንኪዚ ድማ ሓሳባ ዝድግፉ 22,000 ሰባት ትረክብ እሞ ሬክስን እቶም ካልኦት ተኽለዋትን ካብ ውትድርና ናብ ዝሰናበትሉ ዓብዪ ምድላው ትዕደም ኣብኡ ክትበፅሕን ከላ ሜገን ንሞራሊስ ደጊማ ትረኽቦ እሞ ንዝተወሰኑ ዓመታት ድሕሪ ምግልጋል ልኡኽትኡ ንምውዳእ ሓንቲ ወርሒ ጥራይ ከም ዝቐረየቶን ሰራዊት ኣሜሪካ ሕግታቱ ተቐይሩ ንሬክስ ገዛእ ክትወስዶ ከም እትኽእልን ይነግራ ሜገን እውን ንኽትረኽቦ ናብ ጎየት ናብቲ ጎልጎል ትኸይድ እሞ ዋላ ነዊሕ ግዜ ይፈላለዩ ሬክስ ፈፂሙ ስለ ዘይርስዓ ንዓ ብምርኣዩ ሕጉስ ኮይኑ ናብ ሕቑፋ ናብ ጎየ ይመፅእ እቲ ናይ ስንብት ስነ ስርዓት ድሕሪ ምውድኡ ሜገን ሬክስ ሒዛቶ ናብ ገዛኣ ትኸይድ እቲ ካብ ኩናት ዝረሓቐ ሰላማዊ ህይወቶም ድማ ይጅምሩ ግን ድሕሪ ዝተወሰነ ሰሙናት ሜገንና ሬክስ ናብ ሓደ ዓብዪ ፕሮግራም ይፅውዑ ናይ ሜገንና ሬክስ ታሪክ ኣብ መላእ ዓለም ፍሉጥ ኮይኑ ስለ ዝነበረ ብዙሓት ሰባት ከም ዝድግፍዋ ንኸርእይዋ እዮም እዚ ፕሮግራም ኣዳልዮምላ ኣብቲ ስታድየም ብዝነበረ ዓብዪ ስክሪን ድማ ሞራሌስን እቶም ካልኦት ብፆታን ሰላም ይብልዋ ድሕሪ እዚ ድማ ሜገንና ሬክስ ሕጉሳት ኮይኖም ብዘይ ምንም ኩናት ህይወቶም ምንባር ይጅምሩ ከምዚ ንሎም ድሕሪ ምፅናሕ ኣብ 2012 ሬክስ ኣብ 12 ዓመቱ ይመውት ሜገን ከልዋ ሞይቱ ምንም ሓዘን ኣይተመልአትን ኣብ ክንድኡ ንዕኡ ዝመስል ፔትሬት ዝበሃል ከልቢ ብምሓዝ ካልኦት ናይ ውግእ ኽለባት ንምስልጣን ናብ ውትድርና ትምለስ ግን ስራሓ እዚ ጥራይ ዘይኮነስ ካብ ውትድርና ዝተመለሱ ኽለባት ሰላማዊ ህይወት ምእላሽ እውን እዩ ከም ሬክስ ንዝበሉ ኽለዋትን ካልኦት እንስሳትን እናሓገዘት እናረኣናያ ድማ ፊልሙና ይውዳእ ብዚ ናይ ሎማዓንቲ ሓቀኛ ዛንታ ፊልምና ብዙሕ ተሳሒብኩምን ተማየርኩምን ክትኮኑ ተስፋ ይገበር ብወገነይ ኣብ መንጎ ሰብን ከልውን ዘሎ እምነት ገደብ ከም ዘይብሉ ንዘይርአየኒ ፊልሚ ካብ 10 9 ክቦ ወሲነ ኣለኹ ንስኹም እውን ኣብ ኮመንት ክንደይ ከም እትዎ መፅሓፍ ከይትርስዑ ሓሳብ ርእይቶኹም ምክፋል ንቻናልና ሳብስክራይብ ቪድዮታትና ድማ ላይክና ሼር ምግባር ከይትርስዑ ብኻልኦት ሰሓብቲ ፊልምታት ደጊምና ክሳብ ንራኸብ ሰናይ ፀንሒት